روسيا إيرترا بتركبن شدشت هاجرات أفريقيا وتهدروا معسكر كتمسرت مدب كم زلوا تقاليعو عسر تغلتن حسا أهجراوي معلتي منسيات بدوتات منسيات أبوان لبدا كورونا فيروس بزبلتما بدرجة عالم تذكرة صورة ميت يبقى قبلو إيرتراويان نبرتي ديسين كبابيان أكاليهم سلام كبرات عزبتي ازي اب ከተማ ፓሪስ ካብ ዝርከብ ስቱዲዮ ኤረና ዝዳሎ ኣብ ኤርትራን ከባቢያን ንሰራዩ ፍጻሜታት ዝደስስ መደብ እዩ ኣብ ናይ ሎሚ ትሕሶና ብተወሳኺ ኣሜሪካ ኣብ ጅቡቲ ዝርከብ ወተሃደራዊ ማዓስከራታ ብ75 ሚልዮን ዶላር ከተሕድስ እያ ኣብ ሞሪሸስ ነዳዲ ኣብ ልዕሊ ዝፀዓነት መርከብ ድሕሪ ዘጋጠመ ሓደጋ ክልማያ ተበኪሉ ሃገራዊ ባይቶ ጫድ ን30 ዓመታት ኣብ ስልጣን ንዝርከብ ፕሬዚደንት ናይ ፊልድ ማርሻል ማዕርግ ሂቡ ዝብሉ አረሳት ዜና ክንደስሲና ክብራት ተኸታተልቲ ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድመኩም ቢንያም ስሞኔ ሰናይ መከታተል روسيا ኣብ ሽዱሽተ ሃገራት ኣፍሪቃ ወተሃደራዊ ማዓስከር ክትምስርት መደብ ከም ዘለዋ ምስጢራውያን ሰነዳት ኣመልኪቶም ቢልድ ሓደ ካብ ህቡባት ማዕከናት ዜና ጀርመን ናብ ዝሓለፈ ሰሉስ ኣብ ዘውፅኦ ሓበሬታ ሩስያ ኣፍሪቃ ስትራቴጂ ኢላ ብሰመየቶ ወፍሪ ኣብ ኤርትራ ግብፂ ማእከላይ ኣፍሪቃ ማዳጋስካር ሞዛምቢክን ሱዳንን ወተሃደራዊ ማዓስከር ንክትከፍት ዘኽእላ ምስጢራዊ ስምምዕ ከም ዝኸተመት ኣፍሊጡ እቲ ካብ ሰበስልጣን ሩስያ ልሕቑ ዝወፅእ ሓበሬታ ተባሂሉ ኣብቲ ማዕከን ዜና ተጠቒሱ ዘሎ መግለፂ ካብ 2015 ኣትሒዛ ሩስያ ምስ 21 ሃገራት ኣፍሪቃ ወተሃደራዊ ምትሕጋዝ ክትገብር ስምምዕ ከም ዝኸተመት ኣቃሊዑ 180 ወተሃደራውያን ዓለምቲ ሩስያ ድሮ ኣብ ማእከላይ ኣፍሪቃ ከም ዝዋፈሩ ከም ኣብነት ዝጠቐሰት ፀብጻብ ወተሃደራት ማሊ ኣብ ሩስያ ይስልጥኑ ከም ዘለዉ እውን ገሊጹ መንግስቲ ሩስያ ካብ ቀጥታዊ ተሓታትነት ንምህዳም ከም ዋግነር ግሩፕ ዝተባህሉ ናይ ውልቂ ትካላት ፀጥታ ኣቢሉ ኣፍሪቃውያን ውልቀ መለቕቲ ኣብ ስልጣኖም ክቕፅሉ ውሕስነት ኣብ ምሃብ ከም ዝዋፈር ክስታት ክቐርበሉ ፀኒሑ እዩ ሃገራት ኣፍሪቃ ካብ ዝሽምቶ ወተሃደራዊ ኣፅዋር 9 ሚታዊት ካብ ቻይና 14 ሚታዊት ካብ ፈረንሳ 16 ሚታዊት ካብ ኣሜሪካ ክኸውን እንከሎ እቲ ዝበዝሐ ካብ ሩስያ ናብ ሃገራት ኣፍሪቃ ዝጓረት ኣፅዋር ክሳብ 37.6 ሚታዊት ይበጽሕ መንግስቲ ኤርትራ ብምኽንያት ውሸባ አንጻር ኮቪድ-19 ኣብ ልዕሊ ህዝቢ ናይ ጥሜት መርበብ ኣዋዲዱ ብምባል ዝካየድ ዘሎ ሰላማዊ ሰልፍታት ይቕፅል ኣሎ በዚ መሰረት ኣብ ዋሽንግተን ዲሲን ከባቢያን ዝርከቡ ኤርትራውያን ደለይቲ ለውጢ ኣብ ዘካየድዎ ሰላማዊ ሰልፊ ኣብ ውሽጢ ሃገር ናይ ዝርከብ ህዝብና ድምፂ ሰሚዕና ንምቅላሕ ከይረብረብና ክንፅዕሪና ብምባል ቃልኣት እዮም ህዝቢ ኤርትራ ካብ ዝወሪድዎ ዘሎ ናይ ጥሜትን መከራን እዋን ዝወፃሉ ሕብረቱ ኣደሊሉ ብሓደ ህርመት ንሰላምን ፍትሕን ክቃለስ እንከሎ ጥራዩ ዝብሉ ኤርትራውያን ደለይቲ ለውጢ ስውር ጥሜት ይኣክል ብምባል ጭርሖኦም ኣስሚዖም ኣብቲ ጋጣሚ ካብ ዝተፈላለያ ከተማታት ኣሜሪካ ወከልቲ ማሕበራትን ምንቅስቃሳትን ናይ ደገፍ ቃል ቀሪቡ ኣብ ኤርትራ ለበዳ ኮሮና ቫይረስ ንምግታእ ፀኒዑ ብዘሎ ምንቅስቃስ ህዝቢ ዝድርት ኣዋጅ ንህዝቢ ኣደዳ ጥሜትን ከቢድ ማሕበራዊ ሕሰምን ኣቃሊዑ ኣሎ ብምባል ኣብ ጀኔቫ ብዕለት 17 ሓምለ ኣብ ለንደንን ከባቢያን ከዓ ብዕለት 6 ነሓሰ ተመሳሳሊ ሰላማዊ ሰልፍታት ከም ዝተኻየደ ዝዝከር እዩ ብሰንኪ መንግስቲ ኤርትራ ፅኒዕዎ ዘሎ ውሸባ ጥራይ ዘይኮነ ብኡ ንዝሰዓበ ቁጠባዊ ምምዝባል ብኸመይ ክፍታሕ ዝገልጽ ዝኾነ ዝተሓንፀፀ መሕወይ መደብ ብዘይምህላው መከራ ህዝቢ ኤርትራ ከብቅዕ ኣብ ኩሉ ቕንዓት ዓለም ካብ ዝርከቡ ዜጋታትና ፃውዒት ክቐርብ ፀኒሑ ኣሎ ኣብ ኤርትራ ምስ ለበዳ ኮሮና ቫይረስ ተተሓሒዙ ኣብ ቁጠባን ፋይናንስን ዝተወስደ ስጉምቲ ከም ዘየለ እዋናዊ ፀብጻብ ኣህጉራዊ ማዕከን ገንዘብ ኣመልኪቱ እቲ ኣህጉራዊ ፋይናንሳዊ ትካል 196 ሃገራት ምስ ለበዳ ኮሮና ቫይረስ ተተሓሒዙ ዝወስዶ ዘለዋ ናይ ቁጠባን ፋይናንስን ስጉምታት ብዝምልከት ብ31 ነሓሰ ኣብ ዘውፅኦ ዝርዝራዊ ፀብጻብ እዩ መንግስቲ ኤርትራ ዝወሰዶ ቁጠባዊ ስጉምቲ ከም ዘየለ ዘነፀረ መንግስቲ ኤርትራ ኣብ 21 መጋቢት ናይ መጀመርያ መልከፍቲ ኮሮና ቫይረስ ከም ዘመዝገበ ንውድብ ጥዕና ዓለም ድሕሪ ምሕባሩ ካብ 2 ሚያዝያ ሒዙ ህዝቢ ኣብ ገዙ ክዕፆ ከም ዝኣወጀ እቲ ፀብጻባት ዘኻኺሩ እንተኾነ መንግስቲ ኤርትራ ካብ 28 ሰነ ሒዙ ከፊላዊ ምጅማር ትምህርቲ እኳ እንተኣወጀ እቲ ናይ ምዕፃው ኣዋጅ በብእዋኑ ብዝወሃብ ሓበሬታ ከይተሰንየ ናይ ግዜ መቓን ዘይብሉ ኮይኑ ከም ዝቐፀለ ኣፍሊጡ
እቲ መንግስቲ ምስ ለበዳ ኮሮና ቫይረስ ተተሓሒዙ ኣብ ቁጠባ ፊስካል መጠን ሸርፍን ካልእ ፋይናንሳዊ ንጥፈታትን ዝወሰዶ ስጉምቲ ከም ዘይነበረ ኸኣ ኣህጉራዊ ማዕከን ገንዘብ ኣነፂሮ መንግስቲ ኤርትራ ድሕሪ ለበዳ ኮሮና ቫይረስ ብዛዕባ ዝህሉ ቁጠባዊ ንጥፈታትን ፋይናንሳዊ መደባትን እውን ከም ዘይብሉ እዩ ዝጥቀስ ኤርትራ ኣብ ዝሓለፈ 29 ዓመታት ንህዝቢ ብወግዒ ዝንገር ስሩዕ ባጀት ቁጠባን መደባትን ከም ዘይጸንሓ ይፍለጥ ኣብዚ ናይ ለበዳ ኮሮና ቫይረስ እዋን ብሰንኪቲ ባህውሪ ዝኸይድ ዘሎ መደባት መንግስትን ዝተናወሐ ኣዋጅ ምዕፃውን ህዝቢ ንኸቢድ ቁጠባዊ ቅልውላውን ጥሜትን ተቓሊዑ ከም ዘሎ ብሰፊሑ ይዝረብ 12 ነሓሰ ኣህጉራዊ መዓልቲ መንስያት ብደረጃ ዓለም ተዘኪራ ኣብዛ ብድሆታት መንስያት ኣብ እዋን ለበዳ ኮሮና ቫይረስ ብዝብል መሪሕ ጥቕሲ ኣብ ዝተፈላለየ ሃገራት ዓለም ተዘኪራ ዝወዓለት ዕለት ምስቲ ለበዳ ተተሓሒዙ ተሰናኺሉ ዘሎ ናይ ትምህርቲ ስራሕ ስፖርታዊ ንጥፈታትን ካልእ መደባትን መንስያት ብኸመይ ክሓዊ ከም ዝኽእል ዝተፈላለየ መጽናዕታዊ መደባት ቀሪቦም መንስያት ቀለስቲ ወለዶ ኣብ ሓሲ ማሕበራዊ ድሕነትን ተረከብቲ ሃገርን ብምዃኖም ኣብኣቶም ዝፍጠር ተፅዕኖ ንመጻኢ ብቐሊሉ ዘይፍወስ በሰላ ከም ዘለዎ እውን ኣብዛ ዕለት መዘኻኸሪ ቀሪቦም ሓያሎ ሃገራት ብሰንኪ ኮቪድ-19 ንዝተሰናኸለ ንጥፈታት መንስያት ዘሕውያሉ መደባት ክዝርዝራን ቢልዮናት ዶላራት ክምድባሉን እንከለዋ ኤርትራ ትርከበን ሃገራት ኣፍሪቃን ገለ ሃገራት ኤስያን ግና ከምቲ ዝድለ ኣተክሮ ይገብራሉ ከም ዘለዋ እዩ ዝግምገም ብፍላይ ኤርትራ ኣቐዲማውን መንስያታ ብብዝሒ ናብ ስደት ክውሕዙ ምስ ምጽንሖም ድሕሪ ለበዳ ኮሮና ቫይረስ ከጋጥም ንዝኽእል ከቢድ ማሕበረ ቁጠባዊ ቅልውላው ንመንስያት ንተወሳኺ ፀቕጥን ስደትን ከቃልዖም ከም ዝኽእል ሓያሎ ወገናት ትንታነታቶም ይህቦ ካብ ቻይና ተበጊሳ ናብ ብራዚል ትጓዓዝ ዝነበረት ናይ ጃፓን ናይ ጽዕነት መርከብ ኣብ ከባቢ ሞሪሸስ ምስ ኮራል ከም ዝተጋጨወት ተገሊጹ እታ መርከብ ብ25 ሓምለ ምስ ኮራል ድሕሪ ምግጫዋ ብዝተፈጥረ ነቓዕ ጽዒናቶ ካብ ዝነበረት ኣሳት 4,000 ቶን ነዳዲ እቲ 1,000 ልሒቑ ናብ ባሕሪ ፈሲሱ ኣከባቢ ይብክል ከም ዘሎ ተፈሊጡ ማያት ሴሸልስ ብዝተፈላለዩ ኮራላትን ዓሳታትን ዝወቀበ መስሕብ በጻሕቲ ብምንባሩ እቲ ዝለሓኾ ነዳዲ ብከላ ኣብ ርእሲ ምስዓቡ ድሮ ብሰንኪ ኮሮና ቫይረስ ተሃሲኑ ዘሎ ኢንዱስትሪ ቱሪዝም ተሃገር እውን ከዳኽሞ ከም ዝኽእል ተገሊጹ እታ መርከብ ካብ ቀንዲ መስመር ወፂኣ ብኸመይ ናብ ማያት ሞሪሸስ ከም ዝተጸግዐትን ነቲ ሓደጋ ከተውርድ ከም ዝኽኣለትን ገና ክፍለጥ ኣይተኻኣለን እቲ ካብታ መርከብ ብዝለሓኾ ነዳዲ ጉድኣት ወሪድዎ ዘሎ ገማግም ሓደ ካብ ተፈጥራዊ ሃብታት ዓለም ተባሂሉ ብዩኔስኮ ዝተሓዘ ቦታ እዩ ነይሩ ደሴት ሞሪሸስ ኣብ ህንዳዊ ውቅያኖስ እትርከብ ንእሽቶ ኣፍሪቃዊት ሃገር እያ ሃገራዊ ባይቶ ጫድ ነታ ሃገር ን30 ዓመታት ንዝመርሐ ፕረዚደንት ኢድሪስ ደቢ ዝለዓለ ወተሃደራዊ ማዕረግ ፊልድ ማርሻል ሂብዎ እቲ ባይቶ ነቲ ፕረዚደንት ናይ ፊልድ ማርሻል ማዕረግ ዝሸለሞ በጋጣሚቲ ብሰሉስ 11 ነሓሰ ዝተጸንበለ መበል 60 ዓመት መዓልቲ ናጽነት ሃገር እዩ ፕረዚደንት ደቢ ምስሊ ጫድዩ ክብል ኣፈኛ ባይቶ ሃሩን ካባዲ ኣብቲ ናይ ሽልማት ኣጋጣሚ ገሊጹ ወዲ 68 ዓመት ኮይኑ ዘሎ ፕረዚደንት ኢድሪስ ደቢ ንውልቀ መላኺት ሃገር ነበር ሓሰን ሃብረ ንምእላይ ኣብ ዝተኻየደ ቃልሲ መሪሕ ተራ ዝተጻወተ እዩ ይኹን እምበር ንሱ እውን ንምልካዊ ስርዓት ሓሰን ሃብረ ብጎነፅ ድሕሪ ምእላዩ ኣብ 1990 ናብ ስልጣን ካብ ዝመፅእ ን30 ዓመታት ስልጣን ብዴሞክራሲያዊ መስርሕ ከሰጋግር ኣይከኣለን እቲ ፕረዚደንት ኣንጻር ኣኽረርቲ ሽበራውያን ጉጅለታት ንዝገብሮ ዘሎ ቃልሲ ንምምጓስ ሃገራዊ ባይቶ ኣብቲ ሃገር ናይ መጀመርያ ዝኾነ ዝለዓለ ወተሃደራዊ ማዕረግ ከም ዝሃቦ ናይ መንግስቲ መደበራት ዜና ቃሊሕን ሓንቲ ካብ ድኻታት ዓለም ዝኾነት ጫድ ኣብ 1960 ካብ ፈረንሳ ናጽነታ ተጎናጺፋ እንተኾነ ኣብዚ እዋን እውን ጸጥታውን ወተሃደራውን ዓቕሚ እታ ሃገር ብፈረንሳ ከም ዝድገፍ ይንገረሉ ኣሜሪካ ኣብ ጅቡቲ ዝርከብ ወተሃደራዊ ማዓስከራን መደበር ሓይሊ ኣየራን ንምሕዳስ KBR ምስ ዝተባህለ ኩባንያ ናይ 75 ሚልዮን ዶላር ውዕል ከቲማ እቲ ኣሜሪካዊ ኩባንያ ነቲ ኣሜሪካ ኣብ ጅቡቲ ተገልገለሉ ወተሃደራዊ ማዓስከር ሌሞኒየን ቻበለይ ዝተሰሜ መደበር ሓይሊ ኣየርን ንምጽጋንን ንምሕዳስን 4 ዓመታት ክወስደሉ እዩ
ኣሜሪካ ብዘይካትያ ማዓስከር ለሞኔ ብቀዋምነት ዓስኪሩ ዘሎ ኣሳት 4,000 ሰራዊታ ንፍሉይ ስርሒታት ነፈርቲ ውግን ሰብ ኣልቦ በረርትን ዘገልግል መደበር ሓይሊ ኣየር እውን ኣለዋ ጅቡቲ ኣምሳያ ናይዚ ንኣሜሪካ ዝፈቐደቶ ወተሃደራዊ ማዓስከርን መደበር ሓይሊ ኣየርን ዓመታዊ ኣሳት $4 ቢልዮን ዝግመት ኣታዊታት ከም እትረኽበሉ ይግለጽ ኣብ ጅቡቲ ብዘይካ ኣሜሪካ ፈረንሳ ቻይናን ጃፓንን እውን ወተሃደራዊ ማዓስከራት ከም ዘለወን ይፍለጥ ኣሜሪካ ነቲ ኣብ ጅቡቲ ዝርከብ ማዓስከራታት ትጽግንን ትሕድስን ዘላ ቻይና ኣብታ ሃገርን ዘለዋ ማዓስከር ከተስፍሕ ምዃና ድሕሪ ምግላጻ እዩ ክቡራት ተኸታተልቲ የረና ናይ ሎሚ ንኤርትራን ከባቢያን ንዝተረኣዩ ፍጻሜታት ዝደስስ መደብና ኣብዚ ተዛዚሙሎ ምሳና ምጽናሕኩም ብስመይን ብስም ኣዳለውቲ ዝመደብን ምስጋና ይዝቕርበልኩም ቢንያም ስምዖኔ ሰላም ቅነ